جبرة أمو غيرنا فيل تجبرنا طبق فيل غيركا كال بلان تكبر نخت فتن أي تفرح إلى دفعت نساء إتو فتنو مسؤولات إنه أوكي لنا جميرنا كوفيد ينير مبار سخونا ماتريال نختركب سخونا نجار عطوي كله عشق بالطعم عشقار في الله يبزي عشقاري ينير جن تتأكيمنا نتي فايل كي يقبر ويكا سخونا نجار نخسر فريح دولو وتعجوها أي تفرح كتودق تخونكاس نقدمي تودق سوقيم كاودق تبل تأشمو كل جزء أبرق سيد حذا بهيلة كتسوقم كل خاص نقدمي سوقيم كاودق تودق تخونكا تودق إيخا تسيغا بقى you have to make sure كتسي مخانكا تراي صراح مبر كتودق إيخا وديقكا تتسي دحار كتسي قلقا حافد بلكا قالو سلاز ودقكا وديقا مالتا يكونان قالو تحبرة السبناس تحقاقا زي يبل لعلو كله أبقوني كوينا أبز درجة زنخبت صح حاب حبتني بعد بيتي زهراء نسا مسقانا لعلو كله يقبقى عبرحو انك أربان كوينكم مدبنا مدب إيرتريان نيتورك تكتاتلو سلام انت عنان نعهم يخونن نابلكو نلومي زمتأكلكم عدوم قاشا قدمينا مبالي كلكم سنايناي مكتتال ساعات خونلكم يمنا كما يتخون أبي سلام عدمينا خبير كابز بممتأخا حجونا بحقي بسم تخاتاتلت مدبي زمسكنكا أبي سلام بمنتهي خطوعك سنة ببنيا إخا artist مالته creative سبيخا عندنا as a business مانيخا قد إلخا سبورتاوي إخا دما حجي بتا سبورت دخو جمرالك مجمرة يعني اللي يوديتا نعاخن كلهم مسارحتهم إريتريان ميديا نيتورك نزعد لزي مهابكم بزح كوا يهد مينيرة خاب كمزي جن حجي ساعتون جزئين سلازا أخله جدن كأخنا قرب كنزارب سلازا لنا خنا علل سلازا لنا نابز ماتين له كاب سنة بكوا سبورتاوي وياب سبورتن تكنيكال نطفتات ندنطف دلهم وولكوا أنا شمي أبي سلام تاعي جبريل سبال كتم اسمرات وليد عبي بعل حدارن أبو 4 قلعتني حجي دماني أب ناي بشغلتا نطفتات ناي بشغلتا اللو مسؤول دماني قنو خاء ناي ارت نجر ناي ديزاينين ناي مالياتات يغون ناي سبورتاو عتكتات بحد يرس أب سبورتاو نجرات دتوكورة ارت نسرح لنا مالتي سبورتاو دي خانيركا هو أنا بشغلة تقرأ ماي نيره جن أي قتلو أي كألكون عقد أمي نيشتي موضوع تقاد مني بلاس كأني بتي موضوع مستقاد مسودعكو حويت هاريمة قلت فيه بزحسي أي كدكون قبل خلاب بشغلة تمود دار مالتي دار كان هو يحسي تولا دوركون جن دحر اتناي زي ناي بشكلتا اب إيرترا خلا خانديو اب ابي ناي ديفيجن نيركا مجمرة هم تقول سبب دي جوبرو اب ماونتين بايك جميرة شعو سالساي ديفيجن شعو كالا اي ديفيجن بتيحي اب كالا اي اب سالساي ديفيجن يبقى اقات امنيتي موضوعتي بدحرين اب كالا اي ديفيجن سيجيرة دارقا خلت عامة خوون كافت بمزوار بشكلتا تعالي اب كلتا شحن كلتا دماني تمرتي مهارك أصل زنوبركو نامززام ناي تمرتي سلد نوبركو تقاب دوسركو فوكس كأب تمرت مسجوبركو نخود تمرتي بقو بقى خابتي مود دار تعالي مالتي
اوكي امبركس ازي ناي كرياتيفيتي ويكا براندين نبلو بخمي خا خجمرو خيلكا قدم ناو مئتاوي جن اتسرحكا ابز حج زلقايو سراح مالت ناي بشكلتا ويكا تكنيشان ميكانيك دي خازلخا مالدي كوم يخا تسرح دلخا نازي بخمي كتقبرو خيلكا بمجمريا نابتي كرياتيفيتي قدم مئتاوكا እቲ ስምዒት ቁሩብ ንድሕሪት ክመልሰኪ እየ ብዝኻብ 89 እንድዩ ዝጅምር መጀመርያ 89 ንበሎ 89 መወዳእታ 9 ኸውን ሕጂ ብልክዕቲ ዓመተ ምህረት ቁሩብ ኣብለኒ ኣሎ ግን ሽዑ ሃገራዊት ጋንታ ራስ ገዥ ኤርትራ ተባሂላ ናይ ኤርትራ ክፍለ ሃገር ተባሂሎም በዓል ዮናስ ዘካርያስ ቢንያም በርሀ ደሳለኝ ነጋሽ ቢንያም ያሬድ ኮታስ ነይሮም ተቐዳደምቲ 6 ካብ ኤርትራ ድመፁ ንሕና ድማ ኣብቲ ሰዓት ተፈናቂልና ካብ ኤርትራ ንአዲስ ኣበባ ኸይድና ነርና ደብዳብ ስለ ዝነበረ ኣብ ኤርትራ ማለት እዩ ሽዑኡ ዮናስ ዘካርያስ ኣብቲ እዋን እቲ ከባቢ 17 ዓመት ገብር ነይሩ ኸውን ክመሃር ሃገራዊ ፆታታት ንኽመሃር ተባሂሉ ምስቶም ዓበይቲ ተቐዳደምቲ ንኽወዳደር ንአዲስ ኣበባ መፅዮም ሕጂ ሓደ ቤተሰብ ኤርትራዊ እዩ ኣብኡ ነበረ ምሳና ንዑና ኢሉ ንዓይ ንሓወይ ሒዝና ኸይዱ ብዓብዩ ከዓ ነብሱ መሓረሮ ስቲፋኖስ ጊለወድ ጃዕፈር ከዓኒ ከም ዳርጋ ወዱ ዓይነት እየ ነይረ እሱ ይኣልየኒ የብለኒ እሱ ከዓ ብሽግለታ ከዓ ክስዕር ኣለዋ ኤርትራዊ ኣይሰዓርኒ ኤርትራዊ ኣይደንኒ ኤርትራዊ ከምዚ ክትገብሩ ኣለኩም ክትሰርሑ ኣለኩም እዚ ሕጂ ንዓይ ከም እንታይ ማለት እዩ እዚ እንዳበለ ኣብ ርእሰ ይኣቱ ነይሩ ብዓብዩ ሽዑ ግን ፅልዋ ናይ ዮናስ ወዲ ዘካርያስ እዩ ንዓይ ከምኡ እውን ሳሙኤል ድሓር ኩሉ ተረጋጊኡ ናፅነት ምስ ወሰደት ኤርትራ ንኤርትራ ተመለስናሉ ካብ 94-93 በዓል ዮናስን ሳሙኤልን መጀመርያ ናስ ፈልጦ ነይረ ድሓር ሳሙኤል ሓርቀስ እንዳበልኩ ፍቲ ዓውዲ ብሽግለታ ኣትየ ብኡ ተሳሒብና እቲ ብሽግለታ ፍቕርን ስምዒትን መፅዩ ብድሕሪኡ ኣነ ባዕለይ ከም ዝበልኩ ከዓ እንተወይ ኣብኡ ነይረ ድሓር ኣብ 2002 ምስ ገደፍክዎ እንደገና ተመሊሰ ድሓር ስደት ምስ ርከበና ኣብ ስደት ከዓ ከምዚ ሓደ ነገር ኣቐሚጥካዮ እሞ ኣይረሳዕካያን ግን ሓንሳብ ሞ ኣብዚ ፅናሓለይ ትብሎ ከምኡ ፀኒሑ ማለት እዩ ዝኩሉ ዓመታት ምክንያቱ ናብራ ስደት ቀሊል ኣይኮነን ቆልዑት ኣብ ምዕባይ ፀኒሕና ሕጂ ቶም ቆልዑት ናብ ሓደ ዕድመ ስለ ዝበፅሑ ዘለዉ እምበኣር እቲ ተቐሚጡ ብደሮና ተሸፊኑ ዝፀንሐ ነገር ይከፈት ተባሂሉ ኣብዚ ከዓ ሽዑ እንታይ ፈቲሽና ጓለይ ኣላትኒ ናኦሚ ሕጂ 18 ገይራ ኣላ ንሳ ቁሩብ ናይ ኣርት ነገር ኣለዋ ተውህቦ ናይ ኣርት ኣለዋ ሕጂ እዚ ተውህቦ ናይ ኣርት ንዕልል ኩሉ ግዜ ምስኣን እሞ እዚስ ከምዚ ክትገብሮ ትኽእል እኳ ኢኻ እዚስ ከምዚ ክትሰርሖ ትኽእል እኳ ኢኻ ትብል ሕጂ ኣብ ርእሲኡ ከዓ ኣነ ከዓ እቲ ዝድለት ድምፅታት ናይ ሕብሪ ባንዴራ ሱታት እንዳእተና ከመይ ንግበሮ እዚ ንግበሮ እናተባሃልና መጀመርያ ብኡ ኢና ጀሚርና ኣብቲ ቴክኒካል ሜካኒካል ንብሎ ዘለና ሕጂ ሰርሓሉ ኣለዎ መጀመርያ ግን እቲ ናይ ኣርት እዩ መፅዩ ናይ ጓለይ ማለት እዩ እሳ ዲዛይን ጌራ ገመል ባንዴራ ጌርናያ ሽዑኡ ብዙሕ ስእልታት ኣሎ ኣብቲ ስእልታት ሕጂ ክትሪኦ ከለኺ ኣብዚታ ናይ ዌብ ናይ ዓለባ ሳሬት ኣለዋ ዓለባ ሳሬት ማለት ከዓ ዓለባ ሳሬት እንታይ ትጠቅስ እተን ኤርትራዊ ተን ብሄራት ተተሓሒዝና ኢና ከም ዓለባ ሳሬት ማለት እዩ ሽዑታ ኤርትራ ፅሕፍትላ ተናግማ እታ ገመል ኣርማና እያ እቲ ሕብሪ ኣብታ ገመል ዘሎ ከዓ እታ ባንዴራ እያ ስለዚ ከምዚ እንዳበልና ከይድና ሽዑኡ ንሳ ከምዚ ዓይነት ምሳበትና ኣውፂእናያ ኣብ ተፈላለየ ኣጋጣሚታት ከዓ
ፈቲናያ ማለት እዩ ፈቲናያ እንዳተዓወትናላ መፂና ሰብ ፈቲዋ ሕጂ ግን ኣብ ሓንቲ ሰሪሕካ ጠጠው ኣይትብልኒ ሓንቲ ሰሪሕካ ጠጠው ተይልካስ ቀጻልነት ክህልዎ ኣለዎ ባህላ እየ ዝኾነ ስራሕ ኣነ ስለዚ ንዓ ክንቅፅል እንዳቐፀልና መፂና ተፈላለየ ዓይነት ማልያታት ሽዑ ካብቲ ናይ ብሽክለታ ወፂና ከዓ ካዥዋል ዝኾነ ኤርትራውሲ ፌስቲቫል ይኹን 24 ጉንበት ኣብ መዓልቲ ስዋኣት ኣብቲ ብሓፂሩ ዓበይቲ በዓላት ከመይ ጌርናስ ሕብሪ እቲ ባንዴራ ኸላ ብተፈላለየ መልክዓት ትመፅእ ሕጂ መብዛሕትኡ ግዜ ክትርእዮ ከለኺ ወይ ዝኾነት ሃገራት ክገብሮ ከለዋ ሕጂ ክትርእዮ ከለኺ እታ ባንዴራ እያ ከም ደላታ ኮፍ ትብል እታ ባንዴራ ከም ደላታ ኮፍ ክትብል ብዓይኒ ሰብ ክልመድ ይኽእል እዩ ትለምዶ ኢኻ ኣዎ ባንዴራ ኤርትራ እያ ባንዴራ እንግሊዝያ ባንዴራ ከምዚኣ ትብል እንድሕር ዳ ገለ ነገር ፍሉይ ነገር ጌርካያ ግን ኤርትራ ኦኬ ኤርትራ መንያ እንታይ እያ ኢሉ እቲ ሰብ ጠጠው ኢልካ ሃላት ምዕባለ ሰብ ዘሎ ጉግል ገብረካ ይገብሮ ማለት እዩ ድሕሪኡ እዚ ከምዚ ምስ ሓዝናዮ ኮቪድ ፈታኒ ግዜ እንዲ ነይሩ ብጣዕሚ ኣብ ኮቪድ ካብዚ ነዊሕ ኣብ ሙሉእ ዕድመ ድሰራሕ ኩሉ ግዜ ድተጠቀም ኩሉ ኣሎ ትብልዮ ተሎ ከዓ ኣብ ኮቪድ ብጣዕሚ እየ ተጠቂመሉ ቅድሚ ናብኡ ምእታውካ ግን ኣብ ብሽክለታ ኢኻ ኣብ ብሽክለታ ኣለኹ እንታይ የጋጥም ንብሽክለታ ኢኻ 100% ካብ ብሽክለታ ወሪድካስ ኣብ ብሽክለታ ኢኻ ኣብ ብሽክለታ ኣለኹ ምስ ጋንታታት ምስ ቴለ ነይረ መብዛሕትኡ ምሶም ኤሪተል ትበሃል ደላ ሕጂ ምስኦም በቃ ምስ ኣምስታ ጋንታሲ ምስ ዓብየ ሕጂ ናይታ ጋንታ እየ ነይረ በዓል ዮናስ ኣብኣ ነይሮም ድሓር በዓል ዮናስ ምስ ወፁ ኸማን ካብታ ጋንታ ኣይተኣለኹን ኣብኣ ነይረ ድሓር ሕጂ እቲ ክሬቲቪቲ ድመፅእ ደሎ ኣብዚ ምስ መፃኹ እዩ እሱ ከዓ መን እዩ ታጓለያ ቅድም ግን ዋላ ኣብዚ ብኸምኡ ዲኻ ጀሚርካ ዋላ ብብሽክለታ ብኣርቲና ጀሚርና ብኣርት ጀሚርናያ ምሽ ሽዑኡ እቲ ሕብረተሰብና መጀመርያ ኩሉ ግዜ እንታይ ድብል እምንተለና ኣነ ኣብቲ ኮሚኒቲ ኣብ ህዝብኻ ኢኻ ትሰርሕ ቅድም ዋይድሊ ሽዑ ትኸይድ ሕጂ ከመይ ተቐባልነት ረክብካ መስትያትካ ኸ ትናትካ ህዝብኻ እዩ ሕጂ ትናትካ ህዝቢ ከመይ ይቕበሎ ትናትካ ኮሚኒቲ ከመይ ይቕበሎ ንሱ ሪፍሌክት ምስ ገበረልካ ጽቡቕ ኣለኹ ሕራይ ኢልካ ሽዑ ስቴፕ ባይ ስቴፕ ኬርፉሊ እንዳጽናዕካ ሃናፅ ድኾነ ነቐፌታን ርእቶን እንዳተቐበልና መረዳእታ ነቲ ድመፅእ ድማ ኖእማ ኣነ ደስ ኢሉኒ ከምዚ ገይረ ኣለኹ ደይኮነ እንታይ እዩ መግለፂታት እንዳሃብካ ከምዚ እንዳበልካ ምስከድካ እዩ ድመፅእ ድሓር ሽዑና ብሽክለታ እምበኣር ብሽክለታ ዋይ ኖት ኣብዚ ዳዕዘይ ንገብር እብል ምስ በዓልቲ ቤተይ ንዘራረብ ትብለኒ እዛ ብሽክለታ እዚኣ መዋእሊ ሕሚማትን እያ ግበራ እሞ ጌርናያ ፌል ተገበርናኸ ጽቡቕ ፌል ጌርካ ካልእ ፕላን ትገብር ንኽትፍትን ኣይትፍራሕ ኢላ ደፋኢት ንሳያ እቶ ፈትኖ ምስ በለትኒ ኦኬ ኢልና ጀሚርናዮ ኮቪድ እዩ ነይሩ እምበኣር ዝኾነ ማቴርያል ንኽትረክብ ዝኾነ ነገር ዕፅዊ ኩሉ ብጣዕሚ ኣሸጋሪ ብፍላይ ኣብዚ ኣሸጋሪ እዩ ነይሩ ግን ተጠቂምናሉ ምስኡ ከዓ ብኮቪድ ሰብ ኮፍ ኢሉ ስለ ዝነበረ ሞር ናብቲ ስፖርት ነገር ምስ ከደ ግዜ ከዓ ስለ ዝረኸበ ሕጂ እቲ ክምስሉ ከለዉ ዝብልዎ ባድ ቴስት ጉድ ቴስት ፍሮም ደ ባድ ዋን ድበሃል ካብቲ ሕማቕሲ ጽቡቕ ንእሽተይ ነገር ፈጢርና ማለት እዩ እዚኣ ፈጢርና ሳክሰስፉል ተኸደልና ኸይዳትልና ኣብኣ ንሰርሕ ኣለና እዚ ክብለክ ከለኹ ግን ዋላ ሽሕ ግዜ ኣብዚ ደኣ ይኹን ዘለኹ ኣነ እምበር ኣተኩሮ ሃገራዊት ጋንታ ትውፃእ ኢንዲቪጁዋል ተቐዳደምቲ ይውፅኡ ከመይ ኸድለዉ ኢች ኢንዲቪጁዋል እንዳተኸታተልኩ ምስ ዳርጋ ምስ ኩላቶም ምስ ኩሉ ርክብ ኣለኒ ቢሃይንድ ሲን ማለት እዩ ኤክስፖዝ ኮይንና ንዛረብና
بدحريت جن انتهى له زاد اليوم انتهى قاطمو مالو سبيسيفيك اللي خا مستوم ميكانيكات مسوم لا تزارارمنا نسرح لنا مالتي سبورتنيا هم مخانكا متأن بفلاي دما تستخات تكرول نبركا عودي بشكلتا خوينو بزحات توادادرتي خوينوم يوص له حجي كم بعل دانيال تخلا هيمانوت رينا منا حجون بعل بينام زامسلون بزحات كالوتن الو اسماتهم زيت اسكوم حجي إذن عخاتكم كم مخانو بشكلتا أب إرتراس لعلي كوينو موصو نعخا حجي تبو أقات أميدو تبو ناي كتمارامر وي كتفالاسف وي كأ نعقوم زد اللي نقرات عم مقبار قربات عم مدلاو عبي ناي سرح عدل دوخو في تلكاتلو حجي اتي كفيتو ناي سرح عدل دبلو نتي بيزي مقبار نتي سرح ديكونا نعاي سي extremely busy جيرني مغنياتو اتي تالنت متيو رئينايو مالتي نتعلم شيك جيروا بينيام دحان بتحجز له بينيام مبر بزحات له بينيام شيك جيروا نزعلم مسقوبرو حجي مبار انتاي خخون اتوكرو ناي علامات ناب إرترا اللو بزنبار دلينا تقدادمتي لهم أمتن أتوكرون individual تقدادمتن كتأمتو جميرو أوكي إذا كتأمتو خجمر خلو معريتم تقدادمتنا إتا هاجرن كمعبولو اللوم أب ناوتي أب مساريحي أب نبرت تكنولوجي تي كال نقر نبلو خاني mentally ready خونو اللوم زخون النجار حجي بشكلتا خمزي أمتيات النمو كمزي قالات إن بشكلتا وتتبالاش هذا من كعري الليو موخت كيد على أنا دقخت عرة دبال كودا إذا خقارت على أوكي إذا خنا قارت أتوقعنا أنا نعيد مسلون كونغوي لنا حلفنا هنسألنا حلنا problems دقاتم نحنا صورة آت كونغو بروح نفتح لنا تشجر كيمت كاب عد خيوته أو وش تهاجر تساريح تزادلي زاد اللي كا تأشمو نقسم كانتهم زلوا ميكانيكات ولا مسأتهم مستوم تقدادم تحجي انت يالون أنا بزح أبتي توتاتات عيد بني عم انت عيد حجي مسيدكي انت عادي قوما أتول له انت تشالنج دمت دله ولا حجي اندفيد مس كلهم بنيام دانيال مرهاوي هينوك متكل إيوب كلهم ناتنا التصفاتين بمولهم كي نطرم مالتي حجينا هم زرعي كابزوم ناشتو كوتاس بحافشا كلهم زوم دقز تصاوتو زلو انتا يقاطمو مالتو بالدهوتات مسؤوم تزاراريبنا انتا يخونو حجي عقب ترير نيرو قالري كوناسي حيزون من دعاتو بشكلتاس انتاي ريوم لا انتاي كقرما له تولو دابلنا سيرفي كابتوش تعددوا له خا كم بعد ميرون تشومه حجي سبيسيفيكالي دقد النبره تقلادا مايو نوش تعداتي له وش تعد تصاوتالو سبيسيفيكالي حجي ميرون تشومه سو انا كم بريج يدري انا ميرون مغنياتو تناي دقن ناي وشتن سلدري ارلو ناي دقري وي ناي وشتخا detailed دخونا نجر إذن إلو يهبكاي كم وين أبنوح أبزح أقعد أميتات كمان كوفيلنا نوح ساعات كمان مس متكل إيوب تزاراريبنا متكل وين كومو أب إيشا يدوارادر أنت يقعد مولات بدوتات أنت حنقبر نخل حجي اتزول كيو حتى تعك صراحة فتير الكادو حجي تعك كاستمر ديكونس تعك بيزي نعي غيرني نختكر انتا يمتقنا له مغنياتو ادفانس تكنولوجي ديجيتال انتليجنس دبحال المتصدلو حجي ابشغلتا له اسو ኤርትራ قديمه عتيا سريحاتلو كتصنح علوا مالتي تم تقدادمتنا دغ مس وصو
مستوهابوتن بشغلتا اي شغورون يم فاميليار አለው ተቀዳደምቲ ይኹኑ ልዕሊኡ ግን ቶም መካኒካት ማለት እዩ መካኒክ ሕጂ ምስቶም መካኒክ ኣብቲ ዓዲ ደለው ምስኦም ጽቡቕ ንሰርሕ ኣለውና ንፉዓት መካኒካት ኣለውና promising very promising ናኣሽቱ መካኒካት ሞፁ ንሪኦም ኣለና ኣስመራ እትዋብ ዝበል ኩሉ እንታይ ኣላ ሓድሽ እንታይ ክትበና ትኽእል ኢንፎርሜሽን ማለት እዩ ሕጂ በታ ዘላትኒ ግዜ ዓቕሚ መሳርሕታት እዚኣን ከምዚኣ ግበርዋ ካብኡ ዊን ኣሎ ኣጋጣሚታት ይድውሉለይ ኣብዚ ኮይነ ዳያግኖዝ ገብረሎም እዚኣ ከምዚ ኮይኑ ድሕር ዳኣነ ዘሸግሮም ኮይኑ ከዓ ድመፅእ ሰብ ኣይትስእኒኻ ካብ ኤርትራ ሓንቲ ንእሽተይ ፒስ ናይ ብሽግለታ ኣምፂና ኣብዚ ንሪኣ እንታይ ምዃኑ ሽግራ ንሕና ንፈትሖ ተኮይኑ ዓና ንፈትሖ ንሕና ደይ ንፈትሖ ተኮይኑ ከዓ ኳሊፊኬሽናት ስለደለና ምሳና ዝሰርሑ ፓርትነራት ኣለዉ ማለት ሲ ንዓና ድምህሩና ደብሉና ኣለዉ ኳሊፊኬሽናት ስለዘሎ ናብኦም ሪፈር ንገብሮ በብዓይነቱ በብንታሽሙ ማለት እዩ እምበር የስ እዞም ተቐዳደምቲ ሕጂ ድጎልሑ ደለዉ ንዓና ብዓብዩ ከዓ ሕጂ ናይ ቢንያም ምሳዓረ ኣብ ተቐጠልያ ማልያ ምስ ገበረ ምስ ባንዴራ ኤርትራ ጌርና ኣብቲ መስትያት ዊንዶው ናይ ስራሕና ጌርና ስለ ዘለና ብጣዕሚ ካልእ ስምዒት ይስማዓካ ዝኾነ ዓልየት ጠጠው ኢሉ ስእሊ ብፍላይ ኣጋይሽ ካብ ካልእ ዓለም ካብ ቤልጅም ብፍላይ ሆላንድን ቤልጅምን ድመፁ በቃ ጠጠው ኢሎም ሓቱኻ ይዕልሉኻ ከመይ እዩ ታሪኽ ቁሩብ ብሪፊን ናይ ኤርትራ ንህቦም ማለት እዩ ምስኡ ከዓ መፅኦም ማልያታት ይገዝኡልካ ኣብ ኤርትራ ሕጂ እዚ ፀገም እዚ ትብሎ ደለኻ ሕጂ ካብ ኤርትራን ልኢኾም ናብዚ ጉዳዩ ክፍተሽ ክፍለጥ ክስራሕ ማለት ዓብይ ኣፀጋሚ እዩ ኖ ሕጂ ድማ ነዚ ነገር እዚ ክትቀርፍ ድማ ንስኻ ኣብ ኤርትራ ሓደ ናይ ብሽክለታ ትካል ክትከፍት መደብ ኣለካ መስለኒ መዲብካ ኣለኻ ሓቀደ ኖ ተኸፊታ ፋንክሽናል ኣላ ሕጂ ወርሒ ሸዓት ተኸፊትና እዚ ሕጂ እዚ ትገብሮ ዘለኻ ምናልባት ነቲ ዝመፅእ ደሎ ሽግራት ዓብይ ፍታሕ ክኸውን እዩ ኢልና ኢና ንሓስብ እንደገና ድማ ብዙሕ ናይ ስራሕ ዕድላት እውን ክኸፍተሎም ይንዕኦም ማለት እዩ ስለዚ እስከ ብዛዕባ ዝግለፀለይ እንታይ እዩ ከመይ እዩ እቲ እንታይ መሲልኪ እቲ ብሽግለታ ስለ ኣብኡ ስለ ዝፀናሕኩ ነዊሕ ዓመታት ስለ ዝኾነ ከም ዝበልኩ ወሪደ ታሕቲ ምስ ኣሰልጠንቲ ምስ ተቐዳደምቲ ምስ መካኒካት ልክዕ ከም ናተይ ሞያ ደለዉ ማለት እዩ ካባይ ተደይ በሊፆም ካባይ ሓምቁን እዮም ግን እንታይ መሲልኪ እቶም ኣብኡ ደለዉ ብጣዕሚ እየ ድንእዶም ብጣዕሚ ከመይ በልኒ ንሕና ምስ ኩሉ መሳለጥያታትና ኣብዚ ንጎይ ኣለና ዋላ ካልእ ትረፍሲ ኣብ ቅድሜና ብዙሕ የጋጥመና ንሪኦ ኢና ሕጂ ተመክሮ ትውስኽ ኢኻ ኣብኡ ግን ዝፀንሖም ተመክሮ ብፍላይ ዝሓድሽ ድብለክ ደለኹ ክመፅእ ከሎ ቁርብ እፀግሞም ሕጂ ኣብ ምንታይ ካስኻ ትሕግዞም መሲልኪ ኣብ ሃንድሊን ኣተሓሕዛ መፍትሕ ካብቲ ኪ ፖይንት ንብሎ ማለት እዩ መፋትሕ እንታይ ኣበይ ምስ ምንታይ ትጥቀመሉ እዚአን ጥራይኻ ትትሕዞም ክገርመኪ ኣብዚ ዓለም እዚ ደይ ግበር ኣብ ኤርትራ ተፈንጢሑ ክስራሕ ይርአ ተፈንጢሑስ ብሓፂሩስ ድጓሓፍ ነገር የለን ካብ ሓንቲ ቦታ ሓንቲ ኣይተም ንሕርዳ ተሰራ ኣይጉሕፍዋን እዮም ናታ ዘድልዮም ናኣሽቱ ደቀቕቲ ንብረታት ኣውፅኦም ይሕዝዎ ካልእ ነገር ሽዑ ካልእ ዓይነት ፎልት ምስ መፅእ ኣብኡ ትክእዎ ሕጂ እንድሕርታ ከምዛ ዓይነት ክገብሩ ትዕግስትን ድሌትን ኣሎ እስኻ ከይድካሲ ንዖም ንምሃብ ታኒ እሽተይ ድፈለጥካያ ነገርሲ ፀገም ኣለዎ ኢለ ኣይመስለንን ብሓፈሻ ድማኒ እሱ ንኸይፍጠር እቲ ዓለምን እታ ሃገርን ጋብ ንኸይፍጠር ኢና ነቲ ገዛ ኣብኡ ከም ትግበር ጌርናዮ
ሕጂ እቲ ገዛ ንባዕሉ ሕጂ ፅቡቕ ይሕግዞም ኣሎ ፅቡቕ ይኸዱ ኣለዉ ዝኾነ ነገር ክሽገሩ ከለዉ ኣብኡ እቲ እንዳማዕበለ ስመፅእ ኣሎ እቲ ዲማንድ ማለት እዩ እቲ ናይ ሜካኒካል ማለት እዩ ሕጂ እቲ ክብለክ ዝደሊ ኣነ እቲ ርእሲ ሲ ናብኡ ይኣቱ ኣሎ ሆፕፉሊ ከዓኒ ኣብ ዝሓፀረ እዋን እቲ ሕጂ ካልእ መደብና ዘሎ ሕጂ ክንምህር ክንጅምር እዩ ኣብዚ ንሰርሓሉ ኣለና እንዶ ሕጂ ንዑ ንክትገብር ግን ኣነ ባዕለይ ኣኮምፕሊሽ ክገብሮ ክውድኦ ዘለኒ ኳሊፊኬሽናት ክሕዞ ዘለኒ ኣሎ እሱ ክትገብር ኣለካ ሕጂ ኣብዚ ሞያ እዚ ከዓ ወረቐት ጥራይ ምውሳድ ኣይኮነን መጀመርያ ኢንትሮዳክሽን ትወስድ ድሓር ሽዑኡ ስቴፕ ባይ ስቴፕ ኮርስ 1 2 3 ነበረ ኤምቪኪ ሌቨል እንዳላዕለ ይድኸ ሕጂ ንዑ ንክትገብር ከዓ ኢንቢትዊን ከዓ ኤክስፒሪየንስ ኣብ ወርክሾፕ ክህልወካ ኣለዎ ሕጂ እቲ እንዳነውሐ ኣብ 4-5 ዓመት 6 ዓመት ክትከይድ ከለኻ ሽዑ እቲ ሌቨል ናይ ምምሃር ኳሊፊኬሽን መፅእ ከም ዝፍለጥ ሃገራዊት ጋንታ ኤርትራ ኣብ ፈረንሳ ዝተገብረ ግጥም ማለት እዩ እቲ ዕጥቂ ንስኻትኩም ኢኹም ጌርኩሞ መስለኒ እዋ ንሕና ኢና ሰሪሕና ብኸመይ መፂልኩም እቲ ዲዛይን ክትገብርዎ ነቲ ዕጥቂ እንታይ ኮይኑ መሲልኪ እቲ ሓሳብ ድመፅእ ሕጂ እውን ኣገን ምስ ንሕና ነንሕድሕድና ኣለዉ ከማይ ምሻለኪ ብጣዕሚ ድሌት ዘለዎም ኣርቲስትታት ሰኣልቲ ኣለዉ ገለ ኣለዉ ሕጂ ቅድሚ እቲ ሓሳብ ካብትን ትወስድ ምሽ ሕጂ ነቲ ከም ዝበልኩ ቶን ናይታ ባንዴራ እቲ ቶን ናይታ ባንዴራ ከመይ ጌርናስ ነብሎ ባንዴራ ጥራይ ደይኮንካ ትገብራ ከም ዝበልኩ ኣትራክቲቭ ክኾን ኣለዎ ኣቴንሽን ክስሕብ ኣለዎ ሽዑኡ ኤርትራ ትመፅእ ኣላ ኤርትራ እዮም እዚኦም እብሉኻ ኤርትራ ምስ በሉ ሕጂ ትድፈልጠካ ፈልጠካ እዩ ትደይፈልጠካ ግን መን እያ እዚኣ ኤርትራ ኣበይ ዘላ እያ ኢሉ ሽዑ ሞር ፎከስ ትወስድ ሕጂ ንዑ ንክንገብር ተኮይና ተፈላለየ ዓይነት ዳርጋ 5-6 ዲዛይን እየ ሒዘ ኸይደ ካብዚአን ዓይነት ምስ በልካ ኣጋጣሚታት ንሕና ድመረፅናያ ቨሪ ላይክሊ እሳያ ክትከውን ኢልና ሓሲብናያ ኣጋጣሚ ዛጌርያ ዘለኹ እዚኣ ዶ ትኸውን ኢልና ሓሲብናያ እዚኣ እዋናዊት እያ ነራ ሽዑ ምክንያቱ ኣብዚ ተሪእኽዮ ኣብስትራክት ነገር ኣሎ ፕላስ ኤርትራ ኣሎ እታ ቀጠልያ ከዓኒ እታ ናይ ቢንያም ዓወት እያ እንጂ እታ ቀጠልያ ንቢንያም እያ ቢንያም ከም ደበላ ሕጂ ስእሊ ናይ ቢንያም ክንገብር ኣይደለናን ምክንያቱ ኦኬዥናል ኣብ ዝኾነ ክትገብር እያ ትደሊ ኢኺ ኣብ ዝኾነ ክትክደን እያ እታ ናይ ቢንያም ኣላ ኦፍኮርስ ትገብራ እሳ ኣብ ዝኾነ ዓወታት ናቱ ትገብራ እዚኣ ግን ፍልይ ድበለት ከምዚ ኢልና እዚኣ መሪፅናያ ነርና ተቐዳመይቲ ግን ተቐዳመይቲ ዝበልናያ ኣጋጣሚ ንዓ ፒክ ገይሮማ ንዓም ሂብናዮም ኩሎም ቶም ኣትሌታት ዋላ በዓል ቢንያም ነይሮም እዮም ቶም ክልተ ሓንበስቲ ነይሮም ኣትሌታት ነይሮም ናይ ጉያ ሳቶም ገይሮማ ብጣዕሚ ኣብ ካልእ ኣጋጣሚታት እውን ገይሮማ ርአያ ኣብ ባህላዊ ጉዳያት ከማን ገይሮማ ክወፁ ርአያ which we are proud of ማለት እዩ ብጣዕሚ ጽቡቕ ኣብ ዝግበር ባህላዊ በዓላትና ኣብ በዓል ኣንበልብሊ ኣብ ኩሉ መደባት ከም ንሪኦ እውን ንስኻትኩም ዓብዪ ኣስተዋፅኦ ኢኹም ትገብሩ ከምኡ ድማ ኤምባሲ ኤርትራ ኣብ ዓዲ እንግሊዝ እውን ነዚ የተባብዖ እዩ እዚ ትገብርዎ ዘለኹም ስራሕ ኣዝዩ ንኤርትራ ኣብ ምፍላጥ ዝሰርሕ ስለ ዝኾነ ብጣዕሚ ጽቡቕ ስራሕ ናይ ብሓቂ ዝምስገን እዩ ስለ ዝቐፅለሉ ኣብ መጨረሻ ከተመሓላልፎ ትደሊ መልእኽቲ እንታይ ኣሎ ከም መንእሰይ መጠን ነዞም መንእሰያት ጊዜኦም ኣብ ዘይጠቅም ቦታ ንኸይጠፍእ ኣብ ከምዝናትካ ዝተፈላለዩ ነገራት ከውዕልዎ ጊዜኦም ክመሃርሉን ክሰርሑሉን ሲ እንታይ መልእኽቲ ተሕልፈሎም ወል ሓፈሻዊ እቲ ኣነ ደኣ ይግበሮ እቲ ኣነ ደኣ ይስራሓዮ ዋላ እቲ ቢዝነስ ናተይ ናይ ፋሚሊ ይኹን ደኣ እምበር
اتي ناتي اتم بيتسب يحواتي كله عكوتات حتنتات أديغا بغا كله حواتي كلهم A to Z دلو حواتي بملؤهم سي بعفشاقة ات كوميونيتي ناتنا تي إرتراوي ناتهم دقف انت زي هلو نيرو أبزي درجة زي مبتح كون يبل أب كل علامات دلو إرتراويان قصلو دبلو جينوين دخونه نقفيتا دهبو كمزي حيش كمزي قبر هاب كمزي تتنقق دبلو كوتاس اتهم عبيتي تقدادمتي كلاتهم تم نبارات تقدادمتي كم بعد يوناس سامي زكارياس سامسون سولومون زيام حجوك أرواس لقطع دلع على شمومي مالتي ساتهم تم تقدادمتي وعلم وشت هاجر دلو دقزاوتخا متعبيتخا يحواتكا كله أبسدت مسمت أنا أبسدت تلالنا حفشاوي إرتراوين زي إرتراوين تقبرلنا دقف مورالن حجزن قلبتن بتعمي كبلو كمسجنوم دلي أبغوني كوينو صاب حجي مسايد قوي دلو كاباي ديتا فلي أنا سخاخيد أنا بزخشفن إلو صاب حجي ديتا فلي ندلو تقرأ ما يزنبر برهانة ملأكة براح السو ولفتني أم بلبلي أب كله أب بدعمي السو لعلي كله مسجانة نوع مور مغنياتو سو حجزن نيرو كل نجار ناشفن اللي كله خنقاس كله أنا سو يدي شفن نيرو ولا حجوين إرتراق أني متيو تقول له صراحة خاتاتي لو متيو حفشاو كله أنا بتعين اللي نخبت عدما I hope أنا نتي فيل كي جبر ويكع زخونة نجر نخسر فريح دولو وطاع أجوها هاي تفرح كتودق تخونكاس نقدمي تودق سوقيم كاودق تبل تأشمو كل جزء أبرق سيد حذا بهيلة كتسوقيم كل خاص نقدمي سوقيم كاودق تودق تخونكا تودق إيها تسيغا بقى you have to make sure كتسي مخانكا تراي صراحة مبر كتودق إيها وديقات تسي دحار كتسي قلقا حافد بلكا قالو سلاز ودقا وديقا مالتا يكونان قالو تحبرة سبناس تحقاقا زايو يبل لعلو كله أبقوني كوينا أبز درجة زنخبت صح دحاب حبتني بعد بيتي زهراء نسا مسجانا لعلو كله يقبأ قلعت ناي سبعين ناي سبيتين أنا ناي دقة خجبر نسا قلعت عم إلاي بسدت غلطيو حد عمام حسلة دحزت اللي كم زتنقص عيسى زخوني إرتراو دما تي بب عقمو بب موي ووتيو تهدفتن مو شعو تحنت معلتي كباد كوينا تحسباد نبركا طويل كامست أمتكايا نزي عادي يخاتبل كابناتي تموكرو حجي إزي تدوغيلو دت أنا حيز ناي بشكلتا ناتي إكسبوز كوينو نوح فريحيو دنبوركو تودقكو خود دبل جن أقاد أمي كم زبولكوغي سنكلكلات نيريو تقعزو قليل يكونن بتعمي خبيد قعزيو بتعمي تريريو موخا أبدي عدغا قونكا كله تتابعو ناي ويزر ناي كله تتابعوتات كلكا كتفنسق كلها السود رايسي ساكسسيو تعال عاود معي بعبيو خا أنا عاقاتكم كا مسجانا أنا عاقاتكم كمزي نتت بيلو أبتقع زولو سب أمتيهم تجبركم دولو بزعبا إرتراويان أبين بتصح لنا إرتراو تسديدو سقيل أيقونن زولو دسرح زولو ألو دمهر زولو ألو سلازيسي إتزمهر زولو نابزناتنا قوتي متسألو إتوم نسرح زلنا نتوم زموت زولو نقبل لنا زخون عينت ددلي أب زخون عالم زولو إرتراوي بزعبا زخون ناي بشكلتانا وتددلي وزخون نجر تجزا شح جزيرة ناتنا يكون مبر ناي مانم إرتراوي ددلي و تبتي أبت سوشيال ميديا لنا خرخبونا خو اليوم ددليهم حتى تعتدما نحنا قرباتنا
ኣብዚ ኮይንና ክንፈትሖ እንተዘሊና ኣብዚ ንፈትሖ ኣብ ኤርትራ ድፍታሕ ካብ ኤርትራ ንፈትሖ ድልዋት ኢና ማለት እዩ ናይ ብሓቂ ነመስግነካ ኣበሰሎም ፀሃየ የቐኒየልና ንሕና እውን ዓወትካ ኢና ንምነ ዝኸበርኩም ተኸታተልቲ መደብና ምስ ኣበሰሎም ፀሃየ ዝነበረና ግዜ ኣብዚ ዛዚምና ኣለና ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀኒ እዩ